ዋና ኣዛዚ ሰራዊት ትግራይ ተጋዳላይ ታደሰ ወረደ ከም ዝበልዎ፣ ቀዳማይ ምዕራፍ ወፍሪ ኣዴታት ትግራይ ካብ 5 ክሳብ 13 ሓምለ፣ ካልኣይ ምዕራፍ ወፍሪ ኣዴታት ድማ ካብ 14 ክሳብ 17 ኣብ ሰለስተ ግንባራት እዩ ተኻይዱ። ካብ 14 ሓምለ ኣብ ዓፋር ከባብታት ቆቦ፣ ኣብ ጸለምቲ ዓደርቃይ ዝጀመረ ካልኣይ ምዕራፍ ወፍሪ ኣዴታት ብዝሸፈኖ ስፍሓት ቦታን ኣጸጋምነት ተፈጥሮን ከቢድ እንተነበረ እውን፣ ሰራዊት ትግራይ ብፍሉይ ጅግንነትን ጥበብን ኣዓዊትዎ እዩ። ዓፋር ዝነበረ ድማ ኢንፋክት ውግእ እቲ ብረት ለበስ ዝበሃል፣ እቲ ድሩዕ ፒቲኣር ዝበሃል ነይርዎ፣ መድፍዕ፣ ታንክታት እውን ነይረንኦ። እቲ እግረኛ ቅድም ዝገለፅዎ ነዚ ማእኸል ገይሩ እዩ ኣብ ሜዳ ተሳኢሉ ነይሩ። ስለዚ ሰፊሕ ቦታ ሒዙ እና ብሜዳ ንምጥቃዕ እውን ቁሩብ ዘፀግም ዝነበረሉ ኩነታት ነይሩ። ግን ግድን እቲ መጥቃዕቲ ግድን ስለ ዝነበረ፣ ሓውሲ ብየማን ገፅ ብርኽ ብዝበለ ቦታ ናብ ኣልስሎ ኣንፈት ብኡ ቆሪፅካ ብኡ ከም መጥቅዒ ኣንፈት ብኻልኣይ እውን ፊት ንፊት እውን ዝተመረፀሉ ዓይነት ኣካይዳ ነይሩ። ዓደርቃይ ዝነበረ ብውግእ ድማ እቲ ምናልባት ናይቲ ከባቢ መሬት ዝፈልጥ እንተልዩ ብጣዕሚ ኣፀጋሚ እቲ ቦታ፣ ኣፀጋሚ ምዃኑ እቲ ናይ መሬት ቅርፂ እዩ። ኢንፋክት ዳርጋ ኣብቲ ሜዳ እውን ናይ ባዕሉ ፀገም ነይርዎ። ኣብቲ ከባቢ ቆቦ ዝነበረ ውግእ እውን እቲ መሬት ከቢድ ነይሩ። ናይ ማይ ፀብሪ ከባቢ፣ ናይ ዓደርቃይ ከባቢ ድማ እቲ መውፅኢ መውረዲ እውን ፅብብ ዝበለ፣ ኩሉ ሻብ መብዛሕትና እውን ንፈልጦ ናይቲ መሬት ፅጉምነት ነይርዎ። ሓየት ሰራዊት ትግራይ ካብ ወፍሪ ኣሉላ ኣባነጋ ጀሚሩ ዝማረኾም ከበድቲ ኣጽዋራት ሽዑ ንሽዑ ኣብ ተግባር ብምውዓል ናይ ተኹሲ ዓቕሙ እናዕበየ ምምጽኡ ዘመልከቱ ዋና ኣዛዚ ሰራዊት ትግራይ ኣብ ወፍሪ ኣዴታት ትግራይ ዝነበረ ኩነታት እውን ይዝርዝሩ። ኣብቲ ኩለ መመዘኒ ሓደ ናይ ተኹሲ ዓቕሚ እንዲ፣ ናቲ ናይ ተኹሲ ዓቕምና እውን ኣብዚ ሓፂር ግዜ እዚ እናወሰኸ እናወሰኸ እዩ ከይዱ። ካብ ዚሮ ኣብ ሓፂር ግዜ እናዓበየ እናዓበየ እዩ ዝኸይዱ። ዝረኸብናዮ መድፍዕ ንድሕሪት ኣይኮናን ንመልሶ፣ ዓጢቕና እውን ንጥቀመሉ ነርና። ኣብዚ ውግእ እዚ እውን ዝረኸብናዮ ተኹሲ ሽዑ ንጥቀመሉ። ኣብ መጀመርያ እቲ ወፍሪ ኣዴታት ትግራይ ክበል ከሎ እተን ብኤምፐ ዝበሃላ እተን ድሩዓት ተሽከርከርቲ ረኺብና ኣብኡ ምጥቃም ጀሚርና። ኣብቲ ውግእ እቲ ባዕሉ ኢና ምጥቃም ጀሚርናዮ። እዚ 23 ረኺብና ኣብኡ ምውሳኽ እናወሰኽና ኢና ከይድና ኣብ ከይዲ እቲ ውግእ። ኣብ ሓንቲ ውግእ ባዕላ እቲ ተኹሲ እናገዘፈ እናገዘፈ ዝኸደሉ ነይሩ። ኣብቲ ናይ መወዳእታ እተን ካብ 14 ጀሚሩ ዝተበለ ውግእ ድማ ሙሉእ ክስታይ ነይሩ። ዳርጋ እቲ ባትሪ፣ እቲ ናይ መዳፍዕ ተኹሲ እውን ገዚፍ ዝኾነሉ፣ ናይዚ 23 ተኹሲ እውን ዝወሰኽናሉ፣ ናይ ሞርታራት ብጣዕሚ ብዙሕ ዝኾነሉ ናይ ሞርታራት ተኹሲ፣ ደሽቃታትና እውን ካብቲ መጀመርያ ብክልተ ሰለስተ ዕፅፊ ዝኾነሉ ዓይነት ኩነታት ተፈጢሩ። ካልኣይ ምዕራፍ ወፍሪ ኣዴታት እውን ብዝተተለመ መንገዲ ተዓዊቱ እዩ ዝበሉ ተጋዳላይ ታደሰ ወረደ፣ ኣብዚ ወፍሪ ጸላኢ ዝምክሐሎም ኮማንዶታት እውን ካብ ምሟትን ምምራኽን ከም ዘይደሓኑ እዮም ኣመልኪቶም። ናይ ሪፓብሊካን ዝበሃል ሓደ ብርጌድ እውን ነይሩ። እቲ ናይ ሪፓብሊካን ብርጌድ ከም ዘሎ ሙሉእ ብርጌድ እዩ ነይሩ። ግዝፍ ዝበለ ናይ እግረኛ ሓይሊ እውን ናብኡ ሰዲዱ እና ካብ ተኹሲ ተነፂሉ እቲ ንዑ ንምውቃዕ ካብ ተኹሲ ነፂልካ ካብተን ታንክታት ነፂልካ ንዑ ንምውቃዕ ዝከኣለሉ ኩነታት ተፈጢሩና። እቲ ናይ መጀመርያ ስራሕ ነዚ ሓይሊ እዚ ምድምሳስ ነይሩ። እዚ እቲ ናይቲ መጥቃዕቲ ማእኸል ገይሩ ዝወስዶ ዝነበረ እቲ ናይ ኣምሓራ ኮማንዶ ብርጌድ እዩ። ነዊሕ ግዜ ዘዳለዎ እዩ። ንመጀመርያ ግዜ ናብ ውግእ ኣትዩ ዳርጋ 2 ዓመት ኣብ ምስልጣንን ኣብ ምድላውን ዝነበረ ሓይሊ፣ ሙሉእ ቀይሕ ቆቢዕ እውን ዝገበረ እዩ። ኮማንዶ ሙሉእ እቲ ናይ ኮማንዶ ስልጠና ዝወሰደ እዩ። ጸረ መጥቃዕቲ ድማ ተጸሪጎም እቲ ቦታ ሙሉእ ቁጽጽር ዝኣተወሉና እቲ ጨው-በሪ ከምቲ ቅድም ኢለ ዝገለጽክዎ ብጣዕሚ እቲ ከባቢ ብጣዕሚ ኣጸጋሚ ቦታ እዩ። ናብ ጽቡቕ ግን ዝወድእሉን እቲ ቦታ ሒዞም እውን።